ሰላም ኣሕዋት፣ ኣብዛ ናይ ማይክሮሶፍት ፓወርፖይንት ባር ከመይ ጌርና ሪፕሌስን ፋይንድን ንጥቀም ክንዕዘብ ኢና። ፋይንድ እንታይ ማለት እዩ? ምርካብ። ሪፕሌስ ከዓ ምትካእ። ሓደ ቃል ከመይ ጌርና ንረኽቦ ካብ ኣብ ብዙሕ ቃል? ንኣብነት ኣብዚኣ ሓንቲ ጥራይ ደላና፣ ክንደጋግማ ተደሊና ነታ ስላይድ ናና ደፕሊኬት ስላይድ። እንታይ ማለት እዩ እዚ? ፓወርፖይንት ሓንቲ መፅሓፍ እያ። ንስለ ኣብነት እያ ክንሪኦ ደሊና። ኣብ ውሽጣ ግን መዓት ገጻት ክህልዋ ክእል እዩ፣ መዓት ስላይድ ክህልዋ ክእል እዩ። ሓደ ካልኣይቲ ስላይድ፣ ሳልሰይቲ ገጽ ስላይድ፣ እዚ ከዓ ቀዳመይቲ ገጽ፣ ካልኣይቲ ገጽ፣ ሳልሰይቲ ገጽ። ኣብ ነፍሲ ወከፈን ከዓ ሓደ ቃል ክንቅይሮ ዝደለና ክህሉ ክእል እዩ እንድሕር ደኣ ተጋጊና። ንኣብነት እዚ ኤዲተር ድብል ደሎ ንዕኡ ክንቅይሮ እንድሕር ደኣ ደሊና፣ ንኣብነት እንታይ ንገብር? ቅድም ናብዛ ሪፕሌስ፣ ናብዛ ፋይንድ ትብል ደላ ንኸይድ። ፋይንድ ሓንቲ ከምዚኣ ትሪእዋ ኣለኹም ገጽ ክተውፃልና እያ። ኣብኣ ንኣብነት እንታይ ንፅሕፍ? ኤዲተር ኣበይ ደሎ? ፋይንድ ኔክስት ንብል። ኣብዚ የምፃልና ኣሎ። ከም ትሪእዎ ኣለኹም እንድሕር ደኣ ነዚኣ ናብዚ ፀጊዕና እያ፣ ንዑ ምልክት ገይሩሉ ኣሎ። ፋይንድ ኔክስት እንድሕር ደኣ ኢልናዮ ኣብዚ ላዕሊ ኣሎ። ፋይንድ ኔክስት ኣብዚ ኣሎ። ኣብዚ ኣሎ ክብል ከለኹ ባይዘወይ ኣብዚ እዩ ዘሎ። ከም ትሪእዎ ኣለኹም ፋይንድ ኔክስት ኣብ ንኩሉ በብሓደስ እንዳ ክረኽበልና ክእል እዩ። ኣብ ነፍሲ ወከፈን ከዓ ተሰሪሓ። እዚ ክንረኽቦ እንድሕር ደኣ ደሊና፣ ክንረኽቦ ተደሊና ሕጂ እንታይ ክንገብር ንኽእል ኢና? ኮንትሮል F እንድሕር ደኣ ጌርና እዚ እውን ብሓፂር ኣገባብ ክተምፃልና ንኽእል እያ። ሕጂ ክንዲ ኤዲተር እንታይ ክንደሊ ኢና? ሃው። ሃው ከድና ፋይንድ እንድሕር ኢልናዮ ኣብዚ ረኺብዎ ኣሎ። ካልኣይቲ የብልናን፣ ሓንቲ ጥራይ። ወርድ ዝብል ዘሎ፣ ወርድ ፋይንድ ኔክስት እንድሕር ኢልናዮ ኦኬ፣ ኣሃ፣ ብዓቢ ስለ ደለያ ሓንቲ ፀገም የብሉን። ኤክሰትራ ከመይ ጌርና ከም ንረክብ ረኺብና ኣለና፣ ርኢና ኣለና። ባይዘወይ ወይ ናብዚኣ መፂና ክሊክ ንገብር ወይ ድማ ኮንትሮል F ንገብር፣ ንሳ ንዓ ተምፃልና ማለት እዩ። ክንትኮ እንተደሊና ከ ንኣብነት ነዚ ኤዲተር ድብል ዘሎ ብቸንጅ ክንቀይሮ ደሊና ንበል፣ ናብዚኣ ሪፕሌስ መፂና ክሊክ ንብል፣ ሪፕሌስ እቲ ቃል ማለት እዩ። ንኣብነት ኣብዚ ንሕና እቲ ክንቀይሮ ደሊና ኤዲተር እዩ። ኤዲተር ደሊኺ ብቸንጅ ዝብል ቀይርልና ክንብላ ኢና። ፋይንድ ኔክስት ንብላ፣ ትረኽቦ፣ ንዑ ሪፕሌስ ንብሎ። እዚ ሓደ ብሓደ ክንቀይሮ እንተደሊና ንኣብነት ፋይንድ ኔክስት ንብላ፣ ካልኣይቲ ብዚ ክትረክብ እያ፣ ሪፕሌስ። ንኩሎም ረኺብ ክቐይር እዮም ክንብላ እንድሕር ደሊና ከዓኒ ቸንጅ ኦል ንብላ። ቸንጅ ኦል እምበር ንኩሎም ነቶም ኤዲተር ዝበሃሉ ቃል ንኩሎም ብቸንጅ ቀይራቶም። እዚ ሕጂ ሓደገኛ እዩ፣ ምክንያቱ ኣበይ ከም ዝቀየረት ከማን ኣይረኣናየን። ንኩሎም ንሳ ረኺባ ጥራይ እቲ ዝበልናያ ሪኣ ትገብረላ። ሕጂ ንሕና ግን እንታይ ንመርፅ? ፋይንድ ኔክስት ቸንጅ፣ ሓደ ብሓደ ሪፕሌስ ባ። ፋይንድ ኔክስት ሪፕሌስ፣ ንትረኽቦ ሪፕሌስ ክንብል ንኽእል፣ ንሱ እዩ ተመራፂ። ነዚ ናይ መተካእታ ከዓ ናይ ሪፕሌስ ከዓኒ ሓፂር ኣገባብ ተደሊና ኮንትሮል H እንድሕር ጌርና ንሱ ይመፃልና። እምበኣር ኮንትሮል F እንታይ ምፅእ ኢለኩም? ቸንጅ፣ እዚ ፋይንድ ክንረክብ ተደሊና። ኮንትሮል H ከዓኒ፣ እሱ ከዓኒ እቲ ክንክትክእ እንድሕር ደሊና ማለት እዩ።